ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ሎሚ ሶኒ 14 ነሓሰ ንፍርቂ መዓልቲ ንፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ፕሬዚደንት ኢሳያስ ኣፈወርቂ ንሃገራዊ ፌስቲቫል 2023 ትማሊ 13 ነሓሰ ብወግዒ ከፊቱ። ኣመሓደርቲ ዞባታት ኤርትራ ኣብ ዋሽንግተን ዲሲን ከባቢኣን ንዝነብሩ ዜጋታት ሰሚናር ኣካይዶም። ፕሬዚደንት ሃማደአ ምስ ነበርቲ ጾሮናን ደቂ ኣንስትዮ ኣባላት ሓይልታት ምክልኻልን ኣብ ምሕያል ንጥፈታት ዘትያ። ዓቃብ ሰላም ሰራዊት ሕቡራት ሃገራት ኣብ ሰሜናዊ ሸነኽ ማሊ ዓስኪሩ ንዝጸንሐ መደበር ንሰራዊት ማሊ ኣረኪቡ። ፕሬዚደንት ሰሜን ኮርያ ኪም ጆንግ ኡን ሃገሩ ኣብ ምምዕባል ዘመናዊ ኣጽዋር ብዝለዓለ ዓቕሚ ክትሰርሕ ኣዚዙ። ህዝባዊት ሪፓብሊክ ቻይናን ካምቦድያን ቁጠባውን ንግዳውን ዝምድነአን ንምድንፋዕ ክሰርሓ ተሰማሚዐን። ዝርዝር ዜና። ሽዱሽተኤን ዞባታት ሚኒስትሪታትን ኩባንያታትን ከምኡውን ካልኦት ኣካላት በብትሕዝቶአን ዝሳተፍኦ ሃገራዊ ፌስቲቫል 2023 ትማሊ 13 ነሓሰ ብወግዒ ተኸፊቱ። እዚ ብሰንኪ ለበዳ ኮቪድ-19 ተቋሪጹ ዝጸንሐ ሃገራዊ ንግደት ንሸውዓተ መዓልታት ክቕጽል እዩ። ጋዜጠኛ በርሀ ኣስፍሃ ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ክተቕርቦ እያ። ፕሬዚደንት ኢሳያስ ኣፈወርቂ ቀጽሪ ኤክስፖ ንዘእንግዶ ዘሎ ሃገራዊ ፌስቲቫል ኤርትራ 2023 ብወግዒ ከፊቱ። ኣብቲ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ከምኡውን ኣብ ኤርትራ ዝመደበሮም ዲፕሎማሰኛታት ዝተረኽብሉ ስነ ስርዓት፣ ፕሬዚደንት ኢሳያስ ብድሙቕ ባህላዊ ጸወታታት ብሄራት ኤርትራ ተሰንዩ ቀሪቡ ንዘሎ ትሕዝቶ እናተዘዋወረ ተዓዚቡ። ናጽነት ኮይኖም ከይለወጡ ጣዕማ፣ ሎሚ እምበር ደሚቑ እቲ ዕዙዝ ቀለማ። ናጽነት ኮይኖም ከይለወጡ ጣዕማ፣ ሎሚ እምበር ደሚቑ እቲ ዕዙዝ ቀለማ። ፕሬዚደንት ኢሳያስ ብተምሃሮ ኮሌጃትን ካልኦትን ከምኡውን ብውልቀ ሰባት ዝቐረበ ውጽኢት ምህዞ፣ ሰንዓን ቴክኖሎጂን ብተመስጦ ድሕሪ ምዕዛብ ኣድናቖቱ ብምግላጽ ኣተባቢዕዎም። እዚ ቅያ ስጡም መስርዕ ብዝብል ቴማ ክሳብ 20 ነሓሰ ዝቕጽል ሃገራዊ ፌስቲቫል ብተሳትፎ ሽዱሽተኤን ዞባታት ሃገርና ዝተዳለወ ንባህርያውን ባህላውን ጸጋታትን ባህላዊ ብዙሕነትን ዘንጸባርቕ ቁሸታት፣ ባህላውን ስነ ጥበባውን መሰናድኦታት፣ ገስጋስ ጽላታት ሚኒስትሪታትን ኩባንያታትን፣ ብምትሕብባር ሚኒስትሪታት ዜናን ምክልኻልን ዝተዳለወ ስእላዊ ምርኢት፣ ባዛር፣ ምርኢት ቅብኣን መጻሕፍትን፣ ከምኡውን መሃርን ኣዘናጋዕን ደንበ ህጻናትን ካልእን ዘጠቓለለ እዩ። ተሳተፍቲ ኣብ ዝሃብዎ ርእይቶ፣ ብሰንኪ ለበዳ ኮቪድ-19 ተቋሪጹ ዝጸንሐ ዓመታዊ ሃገራዊ ፌስቲቫል ዳግም ብምጅማሩ ሓጎሶም ብምግላጽ፣ ጽባቐና ከም ህዝብን ሃገርን ዝንጸባረቐሉ፣ ክብርታትና ዝኹስኮሰሉ፣ ከምኡውን ባህልን ወግዕን ታሪኽን ሕብረተሰብ ኤርትራ ዝጎልሓሉ ኣገዳሲ መድረኽ ብምዃኑ፣ ዜጋታት ብሓፈሻ፣ ስድራ ቤታት ድማ ብፍላይ ዕቱብ ቆላሕታ ክህብኦ ኣዘኻኺሮም። ክብርታት ናይ ህዝቢ ኤርትራ ዘንጸባረቐሉ ስለ ዝኾነ ኣገዳሲ እዩ። ሎሚ ዓመት ዳግማይ ብምጅማሩ ኣዚና ተሓጊስና ኣለና። ትሽዓተ ብሄራት ኢና ንብል እምበር ሓንቲ ኢና። ሓንቲ ኤርትራ፣ እቲ ህዝቢ እውን ሓደ እዩ። እቲ ብዙሕነትና ጽባቐና እዩ። ሓድነት የደልድል፣ ባህልን ክብርታትን ነንሕድና ንወራረሰሉ። እዚ ኸኣ ኣብ ወለዶታት እቲ ናይ ሕብረተሰብ ክብርታትን ባህልን ንምስግጋር ዝለዓለ ተራ ዘለዎ ኮይኑ ረኺበዮ ዘለኹ። ጽቡቕ ምጅማር ከኣ ክኾነልና ይምነ። ፈስቲቫል ሲ ካልኣይ የብሉን። ኣብ ደምና ኣትዩ እዩ። ኣብ ደም ኩሉ ህዝቢ ኤርትራ ኣትዩ እዩ። ንሕና ዘሕለፍናዮ ባዕልና ንፈልጦ። ሕጂ እቲ ሰብ ኩሉ ዝመጸ ኣብኣ ነታ ፈስቲቫል ክኸይድ፣ ክጎይ፣ ክኣቱ፣ ክወጽእ፣ ሰለስተ ኣርባዕተ ደቀን፣ ሽዱሽተ ደቀን ድሓዛ መዓት ህዝቢ እዩ መጺኡ ዘሎ ሕጂ ካብ ወጻኢ ነዛ ፈስቲቫል እዚኣ ክሳተፍ። ትሽዓተ ብሄርና ሓድነትን ስምረትን ዘንጸባርቕ ስለ ዝኾነ ክትሪኦ ዘይትጸግበሉ ናይ ብሓቂ ኣብነታዊ ፌስቲቫል እዩ። ዝገርመካ እትረፍዶ ንወጻኢ ንዓና ከማን ደቂ ዓዲ ከለና ሓድሽ ይኾነልና ኣለዎ። ናጽነት ኮይኑ ከይለወጦ ጣዕሞ፣ ሎሚ እምበር ደሚቑ እቲ ዕዙዝ ቀለሞ። ናጽነት ኮይኑ ከይለወጦ ጣዕሞ፣ ሎሚ እምበር ደሚቑ እቲ ዕዙዝ ቀለሞ። ከም መቐጸልታ ናይቲ ዝሓለፈ ሰሙን ኣብ ከተማ ሲያትል ዝተቓንዐ ዓመታዊ ፌስቲቫል፣ ኣመሓደርቲ ዞባታት ኤርትራ ኣብ ዋሽንግተን ዲሲን ከባቢኣን ንዝነብሩ ዜጋታት ኣብ ህሉው ኩነታት ሃገር ዘተኮረ ሰሚናር ኣካይዶም። ምሉእ ትሕዝትኡ ብመልክዕ ጸብጻብ ተዋሂዱ ኣሎ። ዮናስ ኣብርሃም ከቕርቦ እዩ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ፣ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳን ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃን ዝሓቖፈ ላዕለዋይ ልኡኽ መንግስትን ግንባርን ትማሊ 13 ነሃሰ ኣብ ዋሽንግተን ዲሲን ከባቢኣን ንዝነብሩ ዜጋታት ኣብ ህልው ኩነታት ሃገር ዘተኮረ ሰሚናር ኣካይዶም። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት፣ እቲ ሰሚናር መቐጸልታ ናይቲ ዝሓለፈ ሰሙን ኣብ ከተማ ሲያትል ዝተቓንዐ ዓመታዊ ዋዕላን ፈስቲቫልን ምዃኑ ጠቒሱ፣ ኣብዚ ርክብ ህዝብን መንግስትን ንምድልዳልን ሓሳባት ንምልውዋጥን ዝዓለመ መደብ ንኽሳተፉ ብተገዳስነት ምምጽኦም ኣመስጊኑ። ኣምባሳደር ማሕሙድ ዓሊ ሕሩይ ኣብ ዝሃቦ መግለጺ፣ ኤርትራ ኣንጻር ኩሉ መሰናኽላትን ተጻብኦታትን ንነዊሕ ዓመታት መኪታ፣ ክብረት ህዝባን ሉዓላውነታን ዘየድፈረት ሃገር ምዃና ብምጥቃስ፣ ኣብ ዝሓለፈ መድረኽ ዝተመዝገበ ዓወታት፣ ሒዝዎ ዝመጸ ዕድላትን ብድሆታት ኣብ ግምት ብምእታው፣ ተወጢኑ ዘሎ መደባት ልምዓት ብምልኣት ንምትግባር፣ ብመትከል ርእሰ ምርኮሳ ኣብ ሓያል ስራሕ ከም እትርከብ ገሊጹ። ብጽንዓት ህዝብና፣ ቅያ ሰራዊትናን ቅኑዕ ኣመራርሓናን ተረኺቡ ዘሎ ዕድላት፣ ኣብ ጎደቦና ንዝረአ ዘሎ ዘይርጉእ ኩነታት ብእወንታ ብምጽላው፣ ጎረባብትና እውን መሻርኽቲ ልምዓትን ተረባሕቲ ሰላምን ክኾኑ፣ ኤርትራ ምቕሉል ተረኣ ትገብር ከም ዘላ ዘብርሀ ኣምባሳደር ማሕሙድ፣ ሃገር ብቐንዱ መነባብሮ ህዝቢ ንምምሕያሽ ናብ ዝዓለመ ሓድሽ መድረኽ ቁጠባዊ ልምዓትን ህንጸት ሃገርን ትኣቱ ስለ ዘላ፣ ራብዓይ ግንባር መኸተ ካብኡ ዝሕተት ኣበርክቶ ክገብር ምሉእ ምትእምማን ከም ዘሎ ኣረጋጊጹ። ኣብ ጉዳይ ቁጠባዊ ወፍርን ሞያዊ ኣበርክቶን ኣብ ወጻኢ ዝነብሩ ዜጋታት ኣመልኪቱ ድማ፣ ኣብዚ ሓድሽ መድረኽ ህንጸት ሃገር ኣብ ውሽጥን ወጻእን ዝነብሩ ዜጋታት ዝሳተፍሉ መደብ ወጺኡ ከም ዘሎ ጠቒሱ፣ ብውልቂ ይኹን ብእኩብ ንሃገር ዘርብሕን ክብሪ ሃገራዊ ፍርያት ዘዕዝዝን ወፍርታት ከካይዱ፣ ከምኡውን ዘለዎም ፍልጠትን ሞያዊ ዓቕምን ኣብ ሃገራዊ ረብሓ ከውዕሉ ተላብዩ። ኣብቲ ሰሚናር ሰለስቲኦም ኣመሓደርቲ ካብ ተሳተፍቲ ንዝቐረበ ሕቶታት ምላሽ ሂቦም። ፕሬዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኻ ተስፋ ሚካኤል ምስ ነበርቲ ንኡስ ዞባ ጾሮናን ኣብቲ ከባቢ ዝርከባ ደቂ ኣንስትዮ ኣባላት ሓይልታት ምክልኻልን ኣብ ምሕያል ንጥፈታት ደቂ ኣንስትዮ ዘተኮረ ርክብ ኣካይዳ። ኣብቲ ኣብ ሓውሲ ከተማ ጾሮና ዝተኻየደ ርክብ፣ ብቕዓት ጓል ኣንስተይቲ ብምብራኽ ኣበርክቶኣ ኣብ ኩሉ መዳይ ከም ዝዓዝዝ ንምግባር ማሕበር ምስ ዝምልከተን ኣካላት መንግስትን ግንባርን ተዋሂዱ ይሰርሕ ከም ዘሎ ወይዘሮ ተኻ ገሊጻ። ኤርትራዊት ጓል ኣንስተይቲ ከምቲ ኣብ ምምጻእ ናጽነትን ምኽባር ልኡላውነትን ኣብ ጎኒ ኣሕዋታ ተሰሊፋ ዝተንቀሳቐሰትን ዝተቓለሰትን ዘድምዐትን፣ ገስጋስ ልምዓታዊ መደባት ብተዓጻጻፊ ንምስጓም ንጡፍ ተረኣ ወሳኒ ከም ዝኾነ ድማ ኣስሚራትሉ። በብኸባቢኡ ብልዑል ተሳትፎ ደቂ ኣንስትዮ ንዝትግበር ዘሎ ወፈራታት ልምዓት ብሓፈሻ፣ መደባት ምዕቃብ ማይን ሓመድን ድማ ብፍላይ ዝጠቐሰት ወይዘሮ ተኽኣ፣ ፍልጠተንን ቁጠባዊ ኣታዊታተንን ንምዕባይ ዝውሰድ ተበግሶታት ክሕይል ተማሕጺና። ኣብ መወዳእታ፣ ኣብ ዝተፈላለያ መንግስታዊ ጽላት ተዋፊረን ዝርከባ መንእሰያት ደቂ ኣንስትዮ ኣብ ዘመሓላለፈቶ መልእኽቲ፣ ተረባሕቲ ናይቲ ተራሕዩ ዘሎ ዕድላት ንክኾና ብፍልጠትን ሞያን ዓቕመን ከዕብያ ተላብያ። ኣዛዚ ፖሊስ ዞባ ማእከል ሌተናል ኮሎኔል ግርማይ ገብረሚካኤል ብ12 ነሓሰ ንነበርቲ ንኡስ ዞባ ገዛባንዳ ኣብ ዝገበሮ ሰሚናር፣ ተራ ሕብረተሰብ ኣብ ምክልኻል ገበናትን ሓደጋታትን ወሳኒ ምዃኑ ገሊጹ። ኣብ ቀዳማይ መንፈቕ 2023 ብደረጃ ዞባ ናይ ዝተመዝገበ ገበናትን ሓደጋታትን ዝርዝር ዘቕረበ ሌተናል ኮሎኔል ግርማይ፣ 44,697 ተሽከርከርቲ ብምጥሓስ ሕጊ ትራፊክ ተኸሲሰን ብድምር ልዕሊ 8 ሚልዮን ናቕፋ ከም ዝተቐጽዓ፣ ኣብ ዘይተፈቕደለን ዕዮ ክነጥፋ ንዝጸንሓ 198 ኮድ 1 መካይን ድማ ነፍሲ ወከፈን 5,000 ናቕፋ ገንዘባዊ መቕጻዕትን ንሰለስተ ኣዋርሕ ካብ ምንቅስቓስ እገዳን ከም ዝተበየነለን ኣብሪሁ። ንመጠን ሓደጋታት ተሽከርከርትን ሳዕቤናቱን ብዝምልከት ድማ፣ ኣብ ገጠርን ከተማን ብዘጋጠመ 1,262 ሓደጋታት 12 ሰባት ክሞቱ እንከለዉ፣ 363 ከቢድን ቀሊልን ኣካላዊ ጉድኣት ከም ዝወረዶም፣ ኣብ ልዕሊ ንብረት ድማ 9 ሚልዮን ናቕፋ ዝግመት ዕንወት ከም ዝሰዓበ ኣነጺሩ። ገበናት ምስ ናይ 2022 ብምንጽጻር ብ3.8 ሚእታዊት ወሰኽ ከርኢ እንከሎ፣ በደላት ግን ብ0.3 ከም ዝነከየ እውን ኣብሪሁ። ኣዛዚ ሻዱሻይ መደበር ፖሊስ ምኽትል ቴሌንተ ተኽለማርያም ተኪኤ ብወገኑ፣ ፖሊስ ብዘይ ምትሕብባር ሕብረተሰብ ውጽኢታዊ ስራሕ ክዓምም ከቢድ ምዃኑ ብምጥቃስ፣ ስድራ ቤታት ኣብ ውሽጠን ዘካይድኦ ምብህሃል ከሐይላ ተማሕጺኑ። ኣመሓዳሪት ንኡስ ዞባ ገዛ ባንዳ ወይዘሮ ወደሃብ ተስፋይ ድማ፣ ህዝቢ ኣብ ከባቢኡ ዝፍጸሙ ገበናትን በደላትን ኣብ ምቅላዕ ተርኡ ከዕዝዝ ኣዘኻኺራ። ተሳተፍቲ ብወገኖም፣ ፖሊሳዊ ጎስጓሳት ብዝሰፍሐ መልክዑ ክቕጽል ተላብዮም። ተሳተፍቲ ወፍሪ ተምሃሮ ንልምዓት ኣብ ምምሕዳር ከባቢ ዓሊ ግድር ንኡስ ዞባ ተሰነይ ብክኢላታት ሕርሻ እናተኣልዩ ኣብ ዕቃበ ኣከባብን ምክልኻል ሕማማትን ይነጥፉ ኣለዉ። እቲ ካብ 7 ሓምለ ዝሰላሰል ዘሎ ዕማም ምዕቃብ ማይን ሓመድን፣ ምኹስኳስ ኣትክልቲ፣ ከምኡውን ምድፋን ጣንጡ ዝራባሕሉ ጎዳጉዲ ከም ዘጠቓልል ዳይረክተር ካልኣይ ደረጃ ቤት ትምህርቲ ዓሊ ግድር መምህር መሓመድ ጅምዕ መሓመድ ዓሊ ገሊጹ። ኣካያዲ ስራሕ ምምሕዳር ከባቢ ዓሊ ግድር ወይዘሮ ኣኽበረት ዮሴፍ ንኤሪና ኣብ ዝሃበቶ ሓበሬታ፣ እቶም ተምሃሮ ጎኒ ጎኒ እቲ ስሩዕ ስርሖም ብተበግሶኦም ኣብ ልዕሊ 1 ኪሎ ሜተር ዝርሕቀቱ ቦታ ብካሮታት ምሩጽ ሓመድ እናኣምጽኡ ጎደናታት ይምድምዱ ከም ዘለዉ ኣብሪሃ። ወኪል ሃማደአ ወይዘሮ ጽግሬዳ ዘሚካኤል ድማ ተሳታፍነት ተምሃሮ ህዝብን ብሓፈሻ ተሳታፍነት ተምሃሮ ደቂ ኣንስትዮን ኣዴታትን ድማ ብፍላይ ዝነኣድ ምዃኑ ሓቢራ። ወፋሮ ብወገኖም ወፍሪ ክረምታዊ ልምዓት ብዙሕ ረብሓታት ከም ዝረኽብሉ ብምጥቃስ፣ ዝተዋህቦም ዕማም ብግቡእ ንምትግባር ዘለዎም ድልውነትን ተበግሶን ገሊጾም። ምምሕዳር ከባቢ ዓሊ ግድር ሓንቲ ካብ 11 ምምሕዳራት ከባቢ ንኡስ ዞባ ተሰነይ ኮይና፣ ካብ ከተማ ተሰነይ ኣስታት 9 ኪሎ ሜተር ንሸነኽ ምዕራብ ርሒቓ ትርከብ። ቀጺሉ ዝቐርብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ዓቃብ ሰላም ሰራዊት ውድብ ሕቡራት ሃገራት ኣብ ሰሜናዊ ሸነኽ ማሊ ዓስኪርሉ ንዝጸንሐ መደበር ትማሊ 13 ነሓሰ ንሰራዊት ማሊ ኣረኪቡ። እቲ ግዳማዊ ሓይሊ ቅድሚ እቲ ብመንግስቲ ማሊ ዝተወሰነሉ ናይ ግዜ ገደብ ካብቲ ቦታ ከም ዝወጸ ናይ ቀረባ ተዓዘብቲ ሓቢሮም። መንግስቲ ማሊ ኣብ ሃገሩ ዓስኪሩ ዘሎ ሰራዊት ዓቃብ ሰላም ሰራዊት ክወጽእ ከቕርቦ ብዝጸንሐ ተደጋጋሚ ጻውዒት፣ ፈረንሳ ኣቐዲማ ሰራዊታ ከም ዝሰሓበት ዝዝከር እዩ። ማሊ ጥራይ ዘይኮነት፣ ካልኦት ሃገራት ምዕራብ ኣፍሪቃ እውን ንህላወ ግዳማዊ ሓይሊ ኣብ መሬተን ክቃወማ ምጽንሐን ጸብጻባት የረድኡ። ግዳማዊ ወተሃደራዊ ምትእትታው ኣብ ዞባ ምዕራብ ኣፍሪቃ ጠንቂ ጸጥታዊ ጸገማትን ምዝመዛ ጸጋታትን ኮይኑ ምጽንሑ ዝፍለጥ እዩ። ፕሬዚደንት ሰሜን ኮርያ ኪም ጆን ኡን ሃገሩ ኣብ ምምዕባል ዘመናዊ ኣጽዋር ብዝለዓለ ዓቕሚ ከም እትሰርሕ ትማሊ 13 ነሓሰ ኣዚዙ። ኣብ ትካላት መፍረ ኣጽዋር ሃገሩ ዑደት ዝገበረ ፕሬዚደንት ኡን፣ ታክቲካዊ ሚሳይላትን ዝተራቐቐ ስርዓተ መከላኸሊ ሚሳይላትን ዝርከቦ ኣጽዋር ብብዝሒ ክፈሪ ትእዛዝ ሂቡ። እዚ ሓድሽ ትእዛዝ፣ ኣሜሪካን ደቡብ ኮርያን ኣብዚ ወርሒ እዚ ሓባራዊ ወተሃደራዊ ልምምድ ከካይዳ ወጢነን ኣብ ዘለዋሉ ብምሕላፉ፣ ነተን ሃገራት መጠንቀቕታ ምዃኑ እዮም ወተሃደራውያን ተንተንቲ ዝገልጹ። ሰሜን ኮርያ ግዳማዊ ጸጥታዊ ስግኣት ንምምካት ኣብ ዝለዓለ ወተሃደራዊ ተጠንቀቕ ክትጸንሕ ከም ዝግባኣ እዩ ፕሬዚደንት ኪም ጆንግ ኡን ኣተሓሳሲቡ ዘሎ። ሓባራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ነቲ ፈኸም ዝብል ዘሎ ቅልውላው ሓውሲ ደሴት ኮርያ ናብ ዳግማይ ውግእ ከየምርሖ ሓያሎ ወገናት ስግኣቶም ክገልጹ ጸኒሖም እዮም። ህዝባዊት ሪፓብሊክ ቻይናን ካምቦድያን ቁጠባውን ንግዳውን ዝምድነአን ንምድንፋዕ ክሰርሓ ተሰማሚዐን። እቲ ስምምዕ ዝተበጽሐ ትማሊ 13 ነሓሰ ኣብ ካምቦድያ ምብጻሕ ዘካየደ ሚኒስተር ጉዳያት ወጻኢ ህዝባዊት ሪፓብሊክ ቻይና ዋንግ ዩ ምስ ላዕለዎት ሰብ መዚ እታ ሃገር ኣብ ዘካየዶ ርክብ እዩ። ክልቲአን ሃገራት ኣብቲ ኣጋጣሚ ኣጠቓላሊ ናይ ምትሕግጋዝ ስምምዓት ከም ዝተፈራረማ ተፈሊጡ። ከም ኣካል እቲ ስምምዓት ዞባዊ ጸጥታ ንምውሓስ ከካይድኦ ንዝጸንሓ ሓባራዊ ወተሃደራዊ ልምምዳት ከም ዘሐይልኦ ገሊጸን። ክልቲአን ሃገራት ኣብ ወርሒ መጋቢት ናይዚ ዓመት እዚ ሓባራዊ ወተሃደራዊ ልምምድ ምክያደን ዝዝከር እዩ። ኣብ ኢጣልያ ዝርከብ ንጡፍ እሳተ ጎመራዊ እምባ ኤትና ካብ ትማሊ 13 ነሓሰ ዒግታት ትክን ዝመኸኸ ኣኻውሕን ክተፍእ ብምጅማሩ ነበርቲ ናይቲ ከባቢ ናብ ውሑስ ቦታ ክግዕዙ ትእዛዝ ተመሓላሊፉ። እቲ ነትጒ ዝተፍኦ ጽዑቕ ዒግታት ትኪ ኣብ መጓዓዝያ ኣየር ምስንኻላት ክፈጥር ከም ዝጀመረ እዩ ዝቃላሕ ዘሎ። እዚ ከምዚ ኢሉ እንከሎ፣ እዚ ብተደጋጋሚ ዘጋጥም ዘሎ ነትጒ ሓደጋታት ምንቅጥቃጥ ምድሪ ከየስዕብ ክኢላታት ስነ ምድሪ ስግኣቶም ይገልጹ ኣለዉ። እምባ ኤትና ኣብ ኣህጉር ኤውሮጳ ካብ ዘለዉ እሳተ ጎመራዊ እምባታት እቲ ዝጠንተወን ዝነጠፈን ምዃኑ ይሕበር። ሩስያ ንወሽመጥ ክሬምያ ዕላማ ዝገበረ መጥቃዕቲ ሰብ ኣልቦ ነፈርቲ ዩክሬን ከም ዘመርዓነት ሚኒስትሪ ምክልኻል እታ ሃገር ኣፍሊጡ። እቲ ሚኒስትሪ ኣብ መግለጺኡ፣ ዩክሬን ንወሽመጥ ክሬምያ ምስ ካልእ ክፋል ሩስያ ንዘራኽብ ድንድል ዒላማ ዝገበረ መጥቃዕቲ ልዕሊ 20 ሰብ ኣልቦ ነፈርቲ ከም ዘካየደት ብምሕባር፣ ብምሉኡ ዕላምኡ ከይወቕዐ ከም ዝበርዓነ ኣረዲኡ። በቲ መጥቃዕቲ ኣብ ልዕሊ ንዋት ይኹን ትሕተ ቅርጺ ዝወረደ ዕንወት ከም ዘየለ ድማ ኣነጺሩ። ብ11 ነሓሰ ኣብ ልዕሊ ከተማ ሞስኮ ንዝተኻየደ ተመሳሳሊ መጥቃዕቲ ዩክሬን ከም ዘበርዓነ እቲ ሚኒስትሪ ምሕባሩ ዝፍለጥ እዩ። ከም መልሰ ግብሪ ናይዚ፣ ዩክሬን ኣብ ውሽጢ መሬት ሩስያ ተካይዶ ዘላ መጥቃዕታት፣ ሩስያ ንከተማ ኪየቭን ካልኦት ከተማታትን ዩክሬን ዕላማ ዝገበረ ናይ ሚሳይል መጥቃዕቲ ከም እተካይድ እዩ ዝሕበር። መንግስቲ ህዝባዊት ሪፓብሊክ ቻይና፣ ሰበ ስልጣን ደሴት ታይዋን ኣብ ኣሜሪካ ንዘካይድዎ ዝኾነ ዓይነት ምብጻሕ ብምኹናን ተሪር መልሰ ግብሪ ከም ዝህበሉ ኣጠንቂቑ። መንግስቲ ቻይና ነዚ መጠንቀቕታ እዚ ዘውጽአ፣ ምኽትል ፕሬዚደንት ርእሰ ምምሕዳር ደሴት ታይዋን ብ12 ነሓሰ ኣብ ስነ ስርዓት ምፍጻም ቃለ መሓላ ሓድሽ ፕሬዚደንት ፓራጓይ ንምስታፍ ኣብ ዝገበሮ መገሻ ናብ ከተማ ኒውዮርክ ከም ዘላገሰ ድሕሪ ምቁልሑ እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ መግለጺ፣ ኣሜሪካ ብጉልባብ ጉዕዞ ነቲ ተኹታኹ ስጉምቲ ምውሳዳ ንፖሊሲ ሓንቲ ቻይና ዝጥሕስ ከምኡውን ንልኡላውነትን ግዝኣታዊ ሓድነትን ቻይና ዝግህስ ከም ዝኾነ ብምሕባር መልሰ ግብሪ ከም ዝወሃቦ ኣነጺሩ። ቀንዲ ምኽንያት ምሽሕካር ጉዳይ ደሴት ታይዋን ናይ ምንጻል ጥሙሕ ዘለዎም ሰበ ስልጣን ርእሰ ምምሕዳር ደሴት ታይዋን ዕላማኦም ንምስማር ኣብ ኣሜሪካ ክምርኮሱ ዝገብርዎ ፈተነ ከምኡውን ኣሜሪካ ንጉዳይ እታ ደሴት ከም መሳርሒ ናይቲ ንቻይና ንምድራት እተካይዶ ንጥፈታት ምዃኑ እቲ ኣፈኛ ወሲኹ ሓቢሩ። ውድብ ሕቡራት ሃገራት ኣብ ምዕራባዊ ገማግም የመን ጠንቁ ብዘይተነጸረ ምኽንያት ካብ 2015 ኣትሒዛ ከተንሳፍፍ ዝጸንሐት መርከብ ጽዒናቶ ዝነበረት ነዳዲ ንምግዓዝ ዝተኻየደ ስርሒት ብዓወት ከም ዝተዛዘመ ኣፍሊጡ። ነቲ ልዕሊ 1 ሚልዮን በርሚል ነዳዲ ናይ ምግዓዝ መስርሕ ብ25 ሓምለ ከም ዝጀመሮን ኣብ 18 መዓልታት ከም ዝተዛዘመን እዩ እቲ ውድብ ሓቢሩ ዘሎ። እቲ ዝቕጽል መስርሕ ነታ መርከብ ካብ ዘላቶ ከባቢ ምእላይ ምዃኑ ዋና ጸሓፊ ሕቡራት ሃገራት ኣንቶኒዮ ጉተሬሽ ገሊጹ። እታ መርከብ ምስ ምንዋሕ ግዜ ሓደጋ ምጥሓል ወይ ድማ ባርዕ ምስ ዘጋጥማ ኣብ ቀይሕ ባሕሪ ብቐሊል ክሓዊ ዘይክእል ኣከባቢያዊ ብከላ ከይክሰት ተሰጊኡ ጸኒሑ እዩ። መንግስቲ ኤርትራ ነታ መርከብ ንምእላይን ክወርድ ንዝኽእል ሓደጋ ንምውጋድን ቅልጡፍ ስጉምቲ ክውሰድ ቅድሚ ገለ ዓመታት ናብ ሕቡራት ሃገራት ጻውዒት ምቕራቡ ዝዝከር እዩ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ንሃገራዊ ፌስቲቫል 2023 ትማሊ 13 ነሓሰ ብወግዒ ከፊትዎ። ኣመሓደርቲ ዞባታት ኤርትራ ኣብ ዋሽንግተን ዲሲን ከባቢኣን ንዝነብሩ ዜጋታት ሰሚናር ኣካይዶም። ፕሬዚደንት ሃማደአ ምስ ነበርቲ ጾሮናን ደቂ ኣንስትዮ ኣባላት ሓይልታት ምክልኻልን ኣብ ምሕያል ንጥፈታት ዘትያ። ዓቃብ ሰላም ሰራዊት ሕቡራት ሃገራት ኣብ ሰሜናዊ ሸነኽ ማሊ ዓስኪሩ ንዝጸንሐ መደበር ንሰራዊት ማሊ ኣረኪቡ። ፕሬዚደንት ሰሜን ኮርያ ኪም ጆን ኡን ሃገሩ ኣብ ምምዕባል ዘመናዊ ኣጽዋር ብዝለዓለ ዓቕሚ ክትሰርሕ ኣዚዙ። ህዝባዊት ሪፓብሊክ ቻይናን ካምቦድያን ቁጠባውን ንግዳውን ዝምድነአን ንምድንፋዕ ክሰርሓ ተሰማሚዐን። ንሎሚ ሶኒ 14 ነሓሰ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተፈጺሙ። ብሩኽ መዓልቲ።